ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ዓንሰባ ጠንቂ ዑረት ኣለሊኻ ንምፍዋሱ ሰፊሕ ወፍሪ ይካየድ ኣሎ። ኣብ ማእከል ጥዕና ድባርዋ መጸበዪ ነፍሰ ጾራት ተሃኒጹ። መጠን ምልኣት ማያዊ ኣካላት ኣብ መበል 22 ክፍለ ዘበን ብዕጽፊ ክውስኽ ከም ዝኽእል ተኣሚቱ። ባርዕ ጫካ ኣማዞን ኣህጉራዊ ዛዕባ ክኸውን የብሉን ክብል ፕረዚደንት ብራዚል ገሊጹ። ዜና ብዝርዝር። ሚኒስትሪ ጥዕና ጠንቅታት ዑረት ዝኾኑ ሕማም ብሓፈሻ ሓበላ ዓይኒ ድማ ብፍላይ ንምክልኻልን ንምፍዋስን ምስ መሻርኽቲ ብምትሕብባር ሰፊሕ ወፍሪ የካይድ ኣሎ። ከም ኣካል ናይዚ ካብ 18 ክሳብ 23 መስከረም ምስ ጉጅለ ሓካይም ዓይኒ ኣልበሰር ብምትሕብባር ኣብ ሆስፒታል ከረን ብዝተኻየደ መደብ ሽዱሽተ ትሕቲ 14 ዓመት ዝዕድሚኦም ቆልዑ ዝርከብዎም 414 ዜጋታት ዕዉት መጥባሕቲ ተኻይዱሎም። እቲ ወፍሪ ብጽፈቱ፣ ስሉጥነቱን ምውህሃድን ዝያዳ ፍሉይነት ከም ዝነበሮ ዝሓበረ ዳይሬክተር ኣህጉራዊ ጉጅለ ሓካይም ኣልበሰር ፕሮፌሰር መሓመድ ኑር ሓሰን፣ ሚኒስትሪ ጥዕና ኤርትራ ኣቐዲሙ ዘድሊ ምድላው ብምግባር ጥጡሕ ባይታን ምቹእ ናይ ስራሕ ሃዋሁን ስለ ዝፈጠረሎም ዕዉት ዕዮ ክዓሙ ከም ዝኸኣሉ ብምግላጽ፣ ክሳብ ን10 ዓመታት ናይ ምርኣይ ጸገም ዝነበሮም ሰባት ተጠቀምቲ ናይቲ ዕድል ክኾኑ ምኽኣሎም ድማ ዝያዳ ዕግበት ከም ዝተሰምዖ ገሊጹ። ኣብ ሆስፒታል ከረን ሓላፊ ሕክምና ዓይኒ ነርስ ካሕሳይ ስዩም ብወገኑ፣ ብመንጽር ውጥን 2020 መጠን ዑረት ብ80 ሚእታዊት ንምጉዳልን ሓፈሻዊ ክንክን ጥዕና ዓይኒ ኣብ ሕብረተሰብ ንምስራጽን ዓበይቲ ሸቶታት ኣቐሚጦም ይሰርሑ ከም ዘለዉ ኣገንዚቡ። እቲ ምስ ጉጅለ ሓካይም ኣልበሰር ዝተኻየደ ብፌኮ ዝፍለጥ ምዕቡል መጥባሕቲ ሓበላ ብጨረር፣ ኣብ ምስግጋር ቴክኖሎጂን ምልውዋጥ ተመክሮን ዓብዪ ዕድል ዝፈጠረ ምንባሩ ኣረዲኡ። ኣብቲ ናይ ሽዱሽተ መዓልታት ወፍሪ ንኣጠቓቕማ መድሃኒት ዝምልከት ኣስተምህሮ ከም ዝተዋህበ፣ ከምኡ እውን መድሃኒትን መነጽርን ከም ዝተዓደለ ክፍለጥ ተኻኢሉ ኣሎ። ኣብ ጨንፈር ሚኒስትሪ ጥዕና ዞባ ዓንሰባ ሓላፊ ምክልኻልን ምቁጽጻርን ዘይተመሓላለፍቲ ሕማማት መንእሰይ ሚካኤል ተኽላይ ንኤሪና ኣብ ዝሃቦ ሓበሬታ፣ ሚኒስትሪ ጥዕና ኣብቶም ቀንዲ ጠንቅታት ዑረት ዝኾኑ ሓበላ፣ ኩልመትን ግላኮማን ዘጠቓልሉ ሕማማት ኣተኩሮ ሂቡ ይሰርሕ ከም ዘሎ ብምግላጽ፣ ነዚ ዝሕግዝ ዳህሳስ ኣብ ንኡሳን ዞባታትን ርሑቕ ከባቢታትን ከም ዝካየድ ብተወሳኺ ኣነጺሩ። ጉጅለ ሓካይም ኣልበሰር ኣብዚ ዓመት እዚ ንሳልሳይ ግዜ እዩ ኣብ ሆስፒታል ከረን መጥባሕቲ ዘካይድ ዘሎ። ብውህደት ህዝቢ ምምሕዳር ንኡስ ዞባን መሻርኽቱን ኣብ ቀጽሪ ማእከል ጥዕና ንኡስ ዞባ ድባርዋ ዝተሃንጸ መጸበዪ ነፍሰ ጾራት ተመሪቑ። ኣብቲ ስነ ስርዓት ሓላፊ ማእከል ጥዕና ድባርዋ ነርስ ገብረህይወት ኣረፋይነ፣ ኩነታተን ዝከታተላ ነፍሰ ጾራት ካብ ኩለን ምምሕዳራት ከባቢ እቲ ንኡስ ዞባ ናብታ ማእከል ክመላለሳን ክገላገላን ከም ዝጸንሓ ጠቒሱ፣ ምስ ምስራሕ ናይዚ መጸበዪ ነፍሰ ጾራት ግን ክመላለሳ ዘጋጥመን ዝነበረ ጸገም ከም ዝተፈትሐ ሓቢሩ። ኣመሓዳሪ ንኡስ ዞባ ድባርባ ኣቶ ፍረወንጌል ተኽለሃይማኖት ብወገኑ፣ ኣብቲ ንኡስ ዞባ ሓንቲ ማእከል ጥዕና፣ ሽዱሽተ መደበራት ጥዕናን ሓንቲ ክሊኒክን ከም ዘለዋ ብምግላጽ፣ እዚ ብልዕሊ 400,000 ናቕፋ ዝተሰርሐ ህንጻ ድማ ሸሞንተ ዓራውቲ ዝሕዝ ክፍሊ፣ ክሽነን ካልእን ስለ ዘጠቓልል፣ ንነፍሰ ጾራት እፎይታ ዝፈጥር ምዃኑ ገሊጹ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ፣ መጸበዪ ነፍሰ ጾራት ኣገዳስነቱ ልዑል ምዃኑ ብምግላጽ፣ ነፍሰ ጾራት ብግቡእ ክጥቀማሉ፣ ኣመሓደርቲ ከባቢ ድማ ጎስጓሶም ከሐይሉ ኣዘኻኺሩ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ህዝባዊ ጥዕና ዶክተር ዓንደብርሃን ተስፋጽዮን ኣብ ዝሃቦ ሓበሬታ፣ ኣብ ዝተፈላለዩ ከባቢታት ሃገርና ልዕሊ 50 መጸበዪ ነፍሰ ጾራት ከም ዘለዋ፣ ኣብ ትካላት ጥዕና ካብ ዝሓርሳ ነፍሰ ጾራት ድማ እተን 30 ሚእታዊት ኣብ መጸበዪ ነፍሰ ጾራት ከም ዝጸንሓ ኣረዲኡ። መደበር ፖሊስ ንኡስ ዞባ ጾሮና ምስ ምምሕዳር ሓውሲ ከተማ ጾሮና፣ ምምሕዳራት ከባቢ እንዳባ እስቲፋኖስ፣ ድብን ጎበለን ብምትሕብባር ኣፍልጦ ህዝቢ ኣብ ሕጊ ክብ ንምባልን ምትሕብባር ህዝብን ፖሊስን ንምሕያል ዝዓለመ ርክባት ኣካይዱ። ኣዛዚ እቲ መደበር ሰርጌንት ዑስማን ፍካክ ኣብ ዝሃቦ መግለጺ፣ ሰረት ጽቡቕ ስነ ምግባር ስድራ ቤት ምዃና ብምግላጽ፣ ሓሓሊፎም ዝቕልቀሉ በከልቲ ተርእዮታት ብኣጋ ንምውጋድ ድማ ተራ ስድራ ቤትን ኮምን ክዓዝዝ ኣዘኻኺሩ። ኩነታት ከባቢኻ ብግቡእ ምክትታልን ውላድካ ዘርእዮ ምልውዋጥ ባህሪ ኣለሊኻ ምእላዩን ኣብ ምክልኻል ገበንን በደላትን ኣገዳሲ ተራ ከም ዘለዎ ጠቒሱ ድማ፣ ብእዋኑ ናብ ፖሊስ ዝበጽሕ ሓበሬታ ኣብ ምግባእ ሳዕቤናት ዓቢ ኣበርክቶ ስለ ዘለዎ፣ ህዝቢ ኣብዚ መዳይ እዚ ንቕሓቱ ክብ ከብልን ምስ ፖሊስ ዘለዎ ዝምድና ከድልድልን ጸዊዑ። ሓላፊ ምክልኻል ገበን ሰርጌንት ዓብደላ ዓሊ ብወገኑ፣ ሓሓሊፉ ዝረአ ብቁጽሪ ውሑድ ገበናት ንምቁጽጻር ተራ ኮማዊ ፖሊስ ክሕይል፣ ከምኡ እውን ባህርያውን ሰብ ሰርሖን ሓደጋታት ንምግታእ ህዝቢ ትኩርን ዕቱብን ክኸውን ኣተሓሳሲቡ። ተሳተፍቲ ኣብ ዝሃብዎ ርእይቶ፣ ዕላማታትን ተልእኾታትን ፖሊስ ንምዕዋት ምትሕብባሮም ከም ዘዛይዱ ብምግላጽ፣ ብንኡስ ዞባ ደረጃ ሓንቲ መደበር ፖሊስ ስለ ዘላ፣ ኣብቲ ጻዕቂ ህዝቢ ዘለዎ ቦታ ነቑጣ ፖሊስ ክኽፈት ዝብልን ካልእ ርእይቶታትን ኣቕሪቦም። ብኻልእ ወገን ድማ፣ ሓላፊት ሃገራዊ ማሕበር ደቂ ኣንስትዮ ኤርትራ ኣብ ንኡስ ዞባ ጸሮና ወይዘሮ ሳሊሓ መሓመድ ብርሃን፣ ንነበርቲ ምምሕዳራት ከባቢ እንዳባ እስጢፋኖስ ድብን ጎበለን ኣብ ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ሳዕቤናቱን ድማ ብፍላይ ዘተኮረ ኣስተምህሮ ሂባ። እዚ ድምጺ ሓፋሽ ኤርትራ እዩ። ክሊማዊ ለውጢ ንምግታእ ቅልጡፍን ዕቱብን ስጉምቲ ምስ ዘይውሰድ፣ መጠን ምልኣት ባሕርን ውቅያኖሳትን ኣብ መበል 22 ክፍለ ዘበን ብ10 ዕጽፊ ክውስኽ ከም ዝኽእል ክኢላታት ኣከባቢ ኣጠንቂቖም። ብመሰረት እቲ ሓበሬታ፣ ብሰንኪ ዓለማዊ ዋዒ ኩምራ በረድ ብናህሪ ይመኩ ከም ዘለዉ ብተወሳኺ ተገሊጹ። ክሊማዊ ለውጢ ዘስዓቦ ምልኣት ባሕርን ውቅያኖሳትን ድሮ ከም ጃካርታ ዝኣመሰላ ብርክት ዝበላ ኣብ ገማግም ባሕሪ ዝተደኮና ከተማታት ናይ ምውሓጥ ሓደጋ ኣንጸላልይወን ከም ዘሎ ክፍለጥ ተኻኢሉ ኣሎ። ጉዳይ ክሊማዊ ለውጢ ኣህጉራዊ ዛዕባ ኮይኑ ኣብ ዘለወሉ ኣብዚ እዋን እዚ፣ ኣብ ከተማ ኒውዮርክ ኣብ ዝቃናዕ ዘሎ ኣኼባ ሓፈሻዊ ባይቶ ሕቡራት ሃገራት ከም ቀንዲ ኣጀንዳ ይዝተየሉ ከም ዘሎ ጸብጻባት ይሕብሩ። ኣብ ዝሓለፈ ኣዋርሕ ኣብ ጫካታት ኣማዞን ዝተኸስተ ሓደጋ ባርዕ ኣህጉራዊ ዛዕባ ክኸውን ከም ዘይብሉ ፕረዚደንት ብራዚል ጃይር ቦልሶናሮ ደጊሙ ጸዊዑ። ሓያሎ ሃገራት ነቲ ባርዕ ፖለቲካዊ መልክዕ ብምትሓዝ ንመንግስቲ ብራዚል ምውቃሰን ዝኾነነ ፕረዚደንት ቦልሶናሮ፣ እቲ ጉዳይ ንዝምልከተን ሃገራት ጥራይ ክግደፍ ከም ዝነበሮ ኣረዲኡ። ብራዚል ኣስታት 60 ሚእታዊት ካብ ጫካታት ኣማዞን እትውንን ሃገር እያ። መንግስቲ ብራዚል፣ ኣባል ሃገራት ጉጅለ ሸውዓተ ነቲ ባርዕ ንምግታእ 22 ሚልዮን ዶላር ክህባ ዝኣተዎ መብጽዓ፣ ፖለቲካዊ ኣጀንዳ ዝሓዘ ደገፍ ከም ዘይቅበል ብምሕባር ከም ዝነጸጎ ዝፍለጥ እዩ። እቲ መንግስቲ ጫካታት ኣማዞን ንምውሓስ ኣህጉራዊ ደገፍ ከም ዘድሊ፣ እንተኾነ ግን ንልኡላውነት ሃገሩ ብዘይግህስ ክኸውን ከም ዘለዎ እዩ ክገልጽ ጸኒሑ። ካብ ወርሒ ጥሪ ክሳብ ወርሒ ነሃሰ 2019 ኣብ ጫካታት ኣማዞን ዝተኸስተ ሓደጋ ባርዕ ሰፊሕ ክፋል እቲ ጫካ ከም ዝተቓጸለ ጸብጻባት ይሕብሩ። ብመሰረት ጸብጻባት ኣከባቢ ብራዚል፣ ሎሚ ዓመት ኣብ ኣማዞን ዝተኸስተ ሓደጋ ባርዕ ካብቲ ናይ 2018 ብ80 ሚእታዊት ከም ዝዛየደ ተፈሊጡ። ይኹን እምበር፣ ፕረዚደንት ቦልሶናሮ እቲ ኣሃዝ ዝተጋነነ እዩ ክብል ገሊጹ ኣሎ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ዞባ ዓንሰባ ጠንቂ ዑረት ኣለሊኻ ንምፍዋሱ ሰፊሕ ወፍሪ ይካየድ ኣሎ። ኣብ ማእከል ጥዕና ድባርዋ መጸበዪ ነፍሰ ጾራት ተሃኒጹ። መጠን ምልኣት ማያዊ ኣካላት ኣብ መበል 22 ክፍለ ዘበን ብ10 ዕጽፊ ክውስኽ እዩ ተባሂሉ። ባርዕ ጫካ ኣማዞን ኣህጉራዊ ዛዕባ ክኸውን የብሉን ክብል ፕረዚደንት ብራዚል ገሊጹ። ዜና በዚ ይፍጸም።